ናብ ፖለቲካ ለኣተኹሉ ምኽንያት ኣብ መላእ ትግራይ ብዙሓት ሕቶታት ነይሮምዎ ህዝቢ ትግራይ። ካብኣቶም እቲ ሓደ ውራ መሬት፣ ምጉጅጃል ወይም ከባብያውነት ዝበሃል ማለት እዩ። ብሓንቲ ዓሌት፣ ብሓንቲ ደቂ ሩባ ትምራሕ ትግራይ ብምህላዋ ጥራሕ ብጣዕሚ ይስምዐኒ ነይሩ። ስለዚ እዚ መድብለ ፓርቲ ክህሊ፣ ኣብ ትግራይ ብዙሓት ዝተፈላለዩ ሓሳባት ዝቐርብሉ፣ ህወሓት እናሰርሐት፣ ተቃወምቲ ደሞ ሓበሬታታት እናሓበሩ እዮም ጽብቕቲ ትግራይ ክትፍጠር ትህሊ እያ ብልብል እምነት ናብቲ ፖለቲካ ክኣቲ ገይርኒ። ያው ስለዚ ብኡ መንገዲ እስካብ ኸዚ ያው እናተቃለስኩ ጸኒሐ። ያው ዝነበርኩሉ ፓርቲ ዓረና ንላዕላውነትን ዲሞክራሲን እዩ። ስለዚ ኣብኡ እየ እናተቃለስኩ ጸኒሐ። ህወሓት ዓረና ብምዃነይ ጥራሕ ብዙሓት በደላት፣ ሓደ ሰብ ከጋጥሞ እዩ ብስኻ ማንም ህዝቢ ክኣምኖ ብለይኽእል መንገዲ ብዙሓት ተጓንፎታት ገጢሞምኒ እዮም። እንታይ እዩ፣ እቲ ሓደ ካብ ስራሕ ምስንባት እዩ። ሰነ ቀዳማይ ኮይነ ዝኣተኹሎም ድርጅታት ንኣብነት ኣብ መርሲ ቤት ትምህርቲ መርስፉል ዝበሃል ናይ ኣቶ መሓሪ ማእኸላይ ኮሚቴ ኣለዉ። መስከረም ኣትየ ሰነ ተሰናቢተ። እታ ምኽንያት ሰርቲፈት ተበላሻ ብል ትብል ማለት እዩ። ኣብነት እኳ ተኸይድና ኤልሻዳይ ቀላሚኖ ብል ይበሃል፣ ኣብቲ ልዕልና ኣሎ። ኣብኡ እውን ሓንቲ ዓመት ሰሪሐ ተሰናቢተ። ተከዘ ዝበሃል ተሰናቢተ። መቐለ ዩኒቨርሲቲ ብላይብረርያን እናስራሕኩ እናሃለኹ፣ ኣብኡ እውን ብተጎጂሎም ደቂ ሓደ ከባቢ ብዙሕ ዓይነት ድራማታት ተሰሪሑ ብሌሉበት እናሃለኹ ስራሕ ብሌሉበት ተለጢፉኒ ተሰናቢተ። ብድሕሪኡ እቲ ቃልሲ ንኸቋርፅ እዩ እቲ ዋና እንትኑ፣ ያው ብ2010 ገዛ እናመረቕኩ፣ ያው ኣብ ንግዲ ዓለም ኣትየ ገዛ እናመረቕኩ እናሃለኹ፣ ዝሞተ ሰብ ወይም ደሞ ሬሳ ኣትዮምለይ ናብቲ ዳስ ዘመረቐሉ ቦታ ብጣዕሚ ከስገልግል ዝኽእል፣ ሓንቲ ተማሕፂነዮም። ንዓይ ዋላ ቅተሉኒ፣ ቤተሰብ ክልክም ዝኽእል ብጣዕሚ ሓደገኛ ተኳሳሒ ስለዝኾነ፣ ብዛ ጉዳይ እዚኣ ተለይትኸሱኒ ይምረፅ ኢለ፣ ብድሕሪኡ ብናይ ባዕሉ ሕማም ገለ ኢሎም ክልተ ወርሒ ምስ ተኣሰርኩ ለቒቖምኒ። ቅድሚኡ ኣብ መቐለ ዩኒቨርሲቲ፣ እንታይ ስሙ፣ መቐለ ዩኒቨርሲቲ ኤክስቴንሽን እናተማሃርኩ እናሃለኹ፣ ቀጥቂጦም ኣብ ደብረ ዳሞ ዘሎ ዲልዲ እዮም ኣፅዲፎምኒ። ብኻሊእ ግዜ ኣብ ሓድነት ክፍለ ከተማ ንዓይ ኢሎም ብመጥርያ ፖሊስ ፀዊዖም ኣሲሮም፣ ብዓይደር ሪፈራል ትሕት ኢልካ ልግነ ገረብ ኣሲሮም ሸንድዮምኒ። ብድሕሪ ኢንተርቪው ተሰሪሑ እዩ፣ ኦቢኤን እውን ዘጊዎ ነይሩ እዩ። ብሰፊሑ ብዙሕ ዓይነት ግፍዓት ሰሪሑ። መለስ ኣካዳሚ እውን ያው ብዙሓት ማሕበራት ሚድያ እናተገለፀ ፀኒሑ እዩ። ኣሲሮም እዮም እውን ቀጥቂጦም ንብረተይ ዘሪፎም እዮም እንትን ሸንድዮምኒ። ብዙሓት ንምእማኑ ዘፀግም። ብድሕሪኡ ከዓ ኣብዚ ቀረባ ያው እዚ ዝኒኦ ዶኩመንት ካብ 3 እስካብ 25 ዓመት ለፍርድ ክሲ እዮም ከሲሶምኒ። ምስ ብልፅግና ተሻሪኹ መናእሰይ ወዲቡ መቐለ ሕንፍሽፍሽ ክፈጥር ብመርትዖ ዝተደገፈ እኒአና እዩ ኢሎም ኣርባዕተ ወርሕን ገለን ኣሲሮም፣ ያው 25፣ 26 ከባቢ፣ 25 ይመስል፣ 26 ድሕሪ እዛ 24 ኦፕሬሽን ኣካይዶም፣ ናይ ሰሜን እዝ ብድሕሪ ናይ ሕብረተሰብ ተቃውሞ ክገጥመና እዩ ብልብል። ምክንያቱ እቲ መንእሰይ እቲ ገለ ዝተወደበ ሓይሊ ስለ ዝነበረኒ፣ ውድብ ዝተወደብኩ ባዕሊ ምስ ብልፅግና ከይኮነይ ናይ ዓረና ውድብ ሓይሊ ነይሩኒ እዩ፣ ብስግኣት ፈቲሖምኒ። ቀደም መፍታ ናይ ነብሲ ኬዝ እውን ብስግኣት እዮም ፈቲሖምኒ። እቲ ሰብ እዚ ኣብ ኣዳ ሓዘን ይኹን፣ ኣብ መርዓ ይኹን፣ ኣብ ኣዳ ቡና ይኹን፣ ኣብ ዝኾነ ይኹን ቦታ እዚ ቆልዓ እዚ ከምኡ ክገብር ኣይኽእል እዩ። ዳስ ኣዘጋጂኻ፣ ኣውዕር ሓሪድካ፣ ሰብ ቀቲልካ ክተእቲ፣ እንደየናይ ተኣማንነት እውን ስለይነበሮ፣ ብዘጋጣሚ እዚ ህዝቢ መቐለ ብጣዕሚ ከመስግኖ እየ ልደሊ። ፅዕንቶ ፈጢሩ ኣብ ልዕሊ ህወሓት ብዝመሰሎ እናተናገረ ሓሳቡ እናገለፀ ላእየ ነፃ ገይሩኒ እዩ። ሕዚ እውን ህዝቢ መቐለ ሰልሰግእዎ ድሕሪ እዛ ኦፕሬሽን ናይ ሰሜን እዝ ክነብሩ መሲልዎም፣ ብውሓስ ብ20,000 ውሓስ ወፅየ። ልዕሊ 70,000 ቅርሺ ውሓስ ኣለነ ኣብ ኩሉ ክፍለ ከተማታት እናተኣሰርኩ። ኣብዛ ኸዚ ብቻ ብሰለስተ ኬዝ ይቐርብ ነይረ ቤት ፍርዲ። ኣብዘን ሓሙሽተ ወርሒ፣ ኣርባዕተ ወርሒ ገለ ዝፀናሕ ኩለን ዘይሕጋዊ ኣፅዋር ብምዝውዋር፣ ብናይ ሰብ መሰል ብምድፋር፣ ብምፅራፍ ትብል እዛ ሓንቲ ክሲ ካብ 3 ዓመት እስካብ 5 ዓመት ተፍርድ ማለት እያ። እዛ ሓንቲ ደሞ ምስ ብልፅግና ተሻሪኹ 450 ሚልዮን ቅርሺ ካብ ምስ ብልፅግና ተስማዕሚዑ ዓዲ ከፍርስ ደልዩ ብልብል ማለት እዩ። ይግረምካ፣ 450 ሚልዮን ማለት ቁፅሪ ዝፈልጥ ሰብ፣ ብጣዕሚ እዚ እዝታት ይመስል፣ ካብቲ ብዙሕ እንትን ጌርና እኒና ብቁሩብ ትገልፆ ተለኹ ለጋጥመኒ ጎንፅታት። ግዜ ተተገንዩ ምሳይ ተኣሲሮም ዝነበሩ ብካሊእ ኬዝ ደቂ ካሊእ ሰፈር እዮም። ደቂ 05 ነይሮም፣ ደቂ ካሊእ ነይሮም፣ ብዙሓት እንትናት ነይሮም። ያው ብዙሕ ኣብ ልዕሊ ካሊእ ምሳይ ስለ ዘይነበሩ፣ ናበይ ዓለይ ብቻ እየ ዝፈልጥ። ግን ፅፍሮም ዝተነቐሉ ኣለዉ። ማርቆስ ኸዚ እዝኑ ተወቂዑ፣ እዝኑ ይመጉል፣ ኣፍንጭኡ እውን ምሳይ ይድቅስ ነይሩ። ቤት ህንፀት ምስ ወረድና ብሓደ ኢና ወሪድና፣ 2 ወርሒ ኣብ ጣብያ ፀኒሕና። እዝኑ ይመጉል፣ እዝኑ ብጣዕሚ ምግሊ ይጨን። ኣፉ፣ እዚ ኣፍንጭኡ እውን ብኣፍንጭኡ ዝወፅእ እንትን ንፋጥ መሳሊ እውን ምግሊ ይልጨን። ስለዚ ብጣዕሚ ሕማም ነይሩ። ከዚ ብኣጋጣሚ ደቂ ኣላማጣ ነይሮም መውዚ ዝተኣሰሩ ብካሊእ ኬዝ ያው ሓደ ሓደ ነገር ክሕግዝዎ ኣላማጣ ወሲዶምዎ እኒኦ። ሕክምና ክገብርሉ ከም ዝኽእል ተስፋ ይገብር። ለኣየ እዚ ለይበሃል ትግምቶ ለይትኽእል መግረፍቲ በፂሕኒ። ኣብቲ 2 ወርሒ ብጣዕሚ እየ ተገሪፈ፣ ብጣዕሚ እየ ተቐጥቂጠ። እዚ ዓይነይ ምናምን ተትሪእዎ፣ ያው ገና ሕክምና ቸክ ይገበርኩ፣ ምስቲ ዝነበረ ኩነታት ቀስ ኢልካ ክረአ ዝኽእል እዩ። እዚ ዓይነይ ዝኾነ ነገር ፈጢሩ ኣሎ። ዝኾነ እንትን ነገራት ፈጢሩ እኒኦ፣ ና ቦክሲ፣ ና ገለ ዝባጥ ማለት እዩ። ክልተ ጣውላ ከምዚ፣ ክልተ ጣውላ እኒኦ፣ ኢድካ እግርካ ይትእሰር ኢኻ ብሰንሰለት፣ ብዚ ኣትየካ እዩ። ዕርፊ ወይም ደሞ ስኮፓ ዝመስል ብንብሎ ብከተማ ወይ ደሞ ዕርፊ ብናይ ገጠር ብዚ ኣትዩ ኣብ ክልተ ጠረጴዛ ውሽጢ ትእተ። ካብኡ ትግልበጥ፣ ትቕጥቀጥ። እቲ በትረ ይሕመካ እዩ። ኣብቲ ግዜ እሱ ሰውነትካ ጠቕላላ እዩ ዝድንዝዝ፣ ብጣዕሚ ኢኻ ትደክም። ያው ምስ መን ትጋነ፣ ታይ ታይ ትብሉ፣ ታይ ታይ ትመኽሩ፣ ወዘተ። ብጣዕሚ ብዙሓት ንእገለ ንእገለ ምሳኻ ድዮም ኣብ መቐለ ዝነበሩ፣ ብጣዕሚ ዝተምሃሩ ሰባት ደቂ እንደርታ ብምዃኖም ፈልዮም ከጥቅዕዎም ስለ ዝደልዩ፣ ለኦም ንእገለ ምሳኻ ድዮም፣ ንእገለ ምሳኻ እዮም ኢኻ ትበሃል። እስቲ ምሳይ ከም ዘይኮኑ ኣጽኒዐ ነጊረዮም። ተጥቅዕዎም ተደኹም ብኻሊእ ኢኹም እምበይ፣ ኣነ እዚኦም ምሳየ ክብሎ ይኽእል እዩ። ስለዚ ምሳየ ይኾኑ ኣናዕሊ ብቻ እልፈልጥ፣ ኣነ ኣባል ዓረና እየ። ምስ ናይ ብልጽግና ሰባት እውን ክጸሓፍ ይኽእል እየ። ፖለቲካ እዩ፣ ስለ ዓደይ ክዝቲ ይኽእል እየ፣ መሰለ እዩ። ስለዚ ከምዚ ነይሩ ኣብቲ ጻንሒት ናይ 4 ወርሒ። እቲ ካሊእ ፖለቲካ ተንታኒ ካሊእ ነገር ክህልዎ ይኽእል እዩ። በባየ ግን ከመይ ጌርካ ኢኻ እሞ ሰሜን እዝ ተዋሲቦም እዮም፣ ኣብዚ ወሊዶም እዮም፣ ማእገርና እውን እዮም፣ ብዙሕ ሰሪሖም እዮም ምሳና። ኣብዚ ብዙሓት ዶክመንተሪ ፊልምታት ሓሊፎም እዮም። ኣብ ዓፂድ ይኹን፣ ኣብ ገለ ይኹን፣ ተምሃሮ ደፍተር ዘይብሎም ተምሃሮ፣ ደቂ ስውኣት ይኹኑ ገለ ክሕግዙ ኢኻ ትርኢ። ንትግራይስ ንሳቶም ለይገበሩላ፣ ህወሓታውያን ለይገበሩላ እዮም መከላከያ ገይሮምላ ንትግራይ። ኣብ በቢ ዓዱ ልሎ መከላከያ ዝሰርሖ ቤት ትምህርቲ፣ ኣብ በቢ ዓዶ ልሎ መከላከያ ዝሰርሖ ፅርግያታት፣ ኣብ በቢ ዓዱ ልሎ እስፓልት ተቃረ፣ በብከባቢኡ ማለት እዩ፣ በብወረድኡ ሰሪሖምዎ እኒአው። እንዲኦም ቀደም ኣድሒዙ ህዝቢ ክፈልጠሎም፣ ህዝቢ ትግራይ ክፈልጦ ኣይደልዩ፣ ምስራሕ ጥራሕ እዮም ዝደልዩ ነይሮም። ኸዚ ኣብዚ ቀረባ ግዜ ትረአ ተሎ፣ እቲ ህዝቢ ትናገር ተሎ፣ ኣነ ምስ ህዝበይ ተኣፍልጠ ግን እየ፣ ብጣዕሚ እዩ ገሪምኒ። ልዛ ከምዚ ዝገበረ ሰብ፣ በቃ ትግራዋይ ክሳዱ ንምድፋእ ይፅዕር ኣለዉ ንበዓል ኣብይ እናበለ ደብረፅዮን ዝናገሮ ዝነበረ፣ ክሳድና ንክንደፍእ እሱ እዩ ሞኪርዎ። ንሕና ንደፍእ፣ ህዝቢ ትግራይ ኣይደፍእ። ናይ ባዕሎም ናይ ውልቀ ሰባት ድራማ ስለዝኾነ፣ ናይ ውሑዳት ሰባት ስለዝኾነ፣ እዚ ዝሰርሕዎ ስራሕ ንህዝቢ ትግራይ ዝገልፅ፣ ንህዝቢ ትግራይ ብባህሉ ብስነ ምግባሩ ዝገልፅ ናይ ውርደት ስራሕ ስለዝኾኑ፣ እዚኦም ውርደተኛታት ስለዝኾኑ፣ ለዚ ትግራይ ዝገልፅ ስራሕ ይኾኑ ሰሪሖም። ኣብ ሕልናይ እውን ንመከላከያ ከምኡ ክግበር ብምንም ተኣምር ሓሳብ የነበረኒ። ብጣዕሚ እየ ደንጊፀ። ኣሻይቱ ኦፕሬሽን ምስ ተገረ እንትና ነርና፣ ኣብ ቤት ህንፀት እየ ነይረ። ብጣዕሚ እዩ ደንጊፀ እውን ነበረ እሱር። ብዙ ዝሕጎስ ተሃልዩ ርእሲ ለይብሉ እዩ። በቃ እሶም እውን ድዒ ክሕጎሶ ይኽእሉ እዩ፣ ለሕጉስ ይኾነ ዋላ እውን ተዝዕወቱ ለሕጉስ ስራሕ ይኾነ እዩ። እዚ ብጣዕሚ መሕዘኒ እዩ። ባዕልኻ ልዕወኻዮ፣ ባዕልኻ ልገንበኻዮ፣ ባዕልኻ ጠንካራ ሰራዊት ባዕልኻ ሃኒፀ እየ ኢልካ ትምክሐሉ ዝነበርካ ሰራዊት ተመሊስካ ክትቐትሎ ተለኻ ብጣዕሚ መሕዘኒ፣ ንህዝቢ ትግራይ ምስ ባህሉ ምስ መኑ ክምጥን ለይኽእል ኣብ ትግራይ መሬት ብምፍጣሙ ጥራሕ ዋላ ካሊእ ዜጋስ ተልፍፅሞ፣ ንካሊእ ዜጋ ተልፍፅሞ ንህዝቢ ትግራይ ኣብ መሬት ትግራይ ብምፍፃሙ ጥራሕ ብጣዕሚ የሕዝን። ስለዚ መሕዘኒ ስራሕ እዩ ተፈፂሙ። እዚ ክኩንኖ ማንም ትግራዋይ ክኩንኖ እዩ ዝግባእ። ሃመይ እሞ ህዝቢ ትግራይ ሃመ ገይሩ ማዕረ ምስ ኣመራርሓ ህወሓት ወይ እቶም ውሑዳት ጉጅላውያን ህወሓት ሃመ ገይሩ ምስኦም ማዕረ ክኾን ንኽእል? እታ ኣብ መዘጋጃ ቤት እናበኸየት ትውዕል ወላዲት፣ እቱ ትማሊ እግሩ ኣእዳዉ ተቖሪፁ እናለመነ ዝውዕል ተጋዳላይ፣ እቶም ፍታሕ ስኢኖም፣ ስራሕ ስኢኖም፣ ፈቐዶ ስዑድ ዓረብ ዝስደዱ ተጋሩ፣ እቱ ብዘይገበሮ ኣብ ቤት እስር ቤት እናተገረፈ እናተቐጥቀጠ ዝውዕል ትግራዋይ፣ ምስ መን እዮም ህወሓታውያን ማዕረ ክኾኑ ዝኽእሉ? ህዝቢ ትግራይና ህወሓት ሃመይ ገይሩ እዩ ማዕረ ክኾን ዝኽእል? ብተኣምር ክኾነ ይኽእል እዩ። ካሊእ ፕሩፍ ንገብሮ ንኽእል ኢና። እዚ እንታ ኮይኑ ቀጥቅጥ ኢልዎ ብዝሓዝካዮ መሳርሒ፣ እንታ ኮይኑ ለይቕጥቅጥ፣ እንታ ኮይኑ ሓደ መከላከያ ኣብዚ ለይሞት። ባህልና ይፈቕደልና፣ ታሪክና ለይፈቕደልና። እቲ ዝተሰርሐ ታሪክ ሶም ዝሰርሕዎ ድራማ ጥራሕ ንኸይድገም እናኾነነ ትግራዋይ እሱ ከይኣክል ብፋስ የለ ብገለ የለ ግበሩ ትብል ተሎ፣ እንታ ኮይኑ ለይገብር? እንታ ኮይኑ ደድሕሪኦም እሶም ፀዲፎም እዮም ኢሉ ለይፀድፍ? እንታ ኮይኑ ምልሻና ዕጥቂ ክፈትሕ ኣሎ? ኣብ መላእ ትግራይ ዕጥቂ ክፈትሕ ኣሎ እዩ። እንታ ኮይኖም ሓደ ተኮይኖም እስካብ መጨረሻ፣ እስካብ ሓደ ሰብ ክንዋጋእ ኢና፣ ሓደ ሰብ እስካብ ንቐሪ ክንዋጋእ ኢና እዮም ኢሎም። እንታ ኮይኑ እስካብ ሓደ ሰብ ገና ናሃለ እንታ ኮይኑ ተበታቲንዎም? ህዝቢ ትግራይ ህወሓት ማዕረ ይነበሩ የፈለጥዎ ወይ ናይ ሓሰት ሪፖርት እዮም እናነበቡ ከይዶም። ስለዚ ህዝቢ ትግራይ ህወሓት ማዕረ ክኾንሉ ዝኾንሉ ዕድል እውን ኣይነበረይ፣ ክነብር እውን ኣይኽእል እዩ። ህዝቢ ትግራይ ብሰለስተ ግዜ መጥቂዖምዎ ህወሓት። ካብ በረኻ እስካብ ኣዲስ ኣበባ ተጠቒሞምሉ እዮም ተጋዳላይ። ብጣዕሚ ዝገርም ርፉት ኢሎም። ሞራል እኳስ መከላከያ ዝነበረ ተጋዳላይና ናብ መከላከያ ከይኣቲ ደሞዝ ከየግኒ ርፉት ኢኻ ኢሎም። ርፉት ማለት ብጣዕሚ ድርባይ ማለት እዩ። ርፉት ኢሎም ደርበይዎ ተጋዳላይ። እሱ እኮ እዩ ህዝቢ ትግራይ። 91፣ 90 ነበረ ኢትዮ ኤርትራ። ኣብኡ ህንደይ ሰብ ተቃዊሩ እዩ። ሕዚ እውን ሳልሳይ ህንደይ ሰብ ተቃዊሩ እዩ። ጠወርተን ልሰኣና ኣብ ጽርግያና ለምና ልውዕላ ነዲኡ ንብርሃኑ ጋኖ ከመይ ጌርካ ኢኻ ምስ ህወሓት ህዝቢ ትግራይ ማዕረ እዩ ክበሃል ዝኽእል? እዚ ማዕረ ክኾነ ይኽእል እዩ። ማዕረ እዩ ዝብል ኣብ ትግራዋይ እውን ክህለ ይኽእል እዩ። ንግዜያዊ ፖለቲካዊ ግን ያው እናተጠቐምሉ መፂኦም እዮም። ወሪዱ ትረአ ተሎ ግዜ ፈራዲ እዩ፣ ግዜ ሓያል እዩ። ንእሽተን እሞ ፅንሕ ንበል፣ ብዙሕ ነገራት ክወፅእ እዩ። ካባይ ኣነ ካብ ልናገሮ ላዕሊ ኣብ ህዝቢ ትግራይ መዓት ነገር እኒኦ፣ መዓት ጉድ እኒኦ ክወፅእ እዩ። ንእሽተን ግዜ ተፀቢና ካብ ህዝቢ ትግራይ እውን ከምዚ ኣነ ኣግንየ እኒኹ ዕድል እናተጠየቐ ብዙሓት ነገራት ክግና ከም ንኽእል እምነት እኒአኒ። ብባህሪኡ ጦርነት ከቢድ እዩ። ክጅመር የነበረ ልኡለ እዩ። ዶክተር ኣብይ ኣነ ከም ህዝበይ ከይጉድአኒ፣ እቲ ልቃለሰሉ ህዝበይ እንድሕር ተወዲኡ፣ እንድሕር ረጊፉ፣ ኣነ ልቃለሰሉ ህዝቢ የብለይ። ኣነ እውን ናብ ምህላይ ዕድለይ ዜሮ ይኾንለ ማለት እዩ። ስለዚ ጦርነት ከይፍጠር ዶክተር ኣብይ ብተደጋጋሚ ፃውዒት ገይሩ እዩ። ንዕቐት፣ ትዕቢት፣ ድርቅና ቢልዎም፣ እዚ ኩሉ መንእሰይ ላ ሓዊ ዳጒኖምዎ እኒአው። ብብዙሕ ነገር ኸዚ ክትገልጾ ብጣዕሚ ዝኸብደካ ነገራት እኒኦ እዩ። እንኳን ጦርነት ካብ ሓደ ገዛ ናብ ሓደ ገዛ ኣቑሑት ክትቕይር ተለኻ እኳ ንክንደይ ንብረት ክበርስ ከም ዝኽእል፣ ክንደይ ብርጭቆ፣ ክንደይ ፍንጃል፣ ክንደይ ገለ ክስበር ከም ዝኽእል ትሓስብ እኒኤካ። ስለዚ ጦርነት እዩ ተኻይዱ። ብዙሓት ኣብ ልዕሊ ህዝብና ብዙሓት ነገራት ተፈጢሮም እዮም። ጸገማት እኒኦ እዩ፣ ጥሜት እኒኦ እዩ። ምስ ናይ ባንኪ ብዙሓት ነገራት ምዃኑ ናይ ስራሕ ምንቅስቃስ ጠጠው ኢሉ እዩ። ብኡ መጠን ዝርፍያ እኒኦ እዩ። እቲ ደራጀ እስሩ ዝነበረ ምፍትሑ ገለ ተታሒዝካ ብዙሓት ጸገማት ተፈጢሮም እዮም። እቲ መሊስካ ምቁቋም ዝብል እዚ ከባቢ 1.3 ሚልዮን ከባቢ ዝተፈናቐለ፣ ዝጠመየ፣ እንታይ ስሙታት መሊሱ ምድርጃው ለድልዮ ህዝቢ እኒአና። ኣብዚ ሓደ ዝኾነ ሓደ ጽላል የድልየና እዩ። ካብ ፖለቲካ ነጻ ዝኾነ ልዚ ህዝቢ እዚ ርእዩ ካልኣይ ላብ ንብሩ ክምልሰሉ ከስተኻኽሎ ዝኽእል። ብካልኣይ ደረጃ ድማ ዝሓፅር ግዜ ዝኾኑ እርዳታታት ለድልዮ ህዝቢ እኒአና። ስለዚ ብዙሓት ጸገማት እዮም በፂሖም። እዚ ናብ ፖለቲካ ጉዳይ ተይኮነ ኸዚ ሓገዝ ንህዝብኻ ምሓዝ ሰብኣውነት እውን እዩ። ስለዚ መንግስትን ህዝብን ኣብዚኣ ተሓባቢሩ ህዝብና ብፍጥነት ክሕገዝ ኣለዎ፣ ክርዳእ ኣለዎ፣ ላብ ዝነበሮ ሰላም ክምለስ ኣለዎ ኣብ ሓፂር ግዜ። እሱ ተኾይኑለ እዩ ብናይ ህወሓት ሓጢኣት ህዝቢ ትግራይ ሃምለ ተፈረደሉ ክነረጋግፅ እንኽእል። ስለዚ እንድሕር ገዛእ ፓርቲ ምስ ጁንታ ጥራሕ ተኾይና ሽግሩ ብፍጥነት ናይ ህዝብና ጸገም መሊስካ ምቁቋም ድዩ ኣብ እርዳታ ምሃብ ድዩ ብፍጥነት ክስራሕ ብዘጋጣሚ ክገልጽ ይደሊ። ዝምልከቶ እውን እዚኣ ተተውፅሕለይ ደስ ይብለኒ። ብደንቢ ኣስሚርካ ክንገረሉ ኣንተ ወለል ምግላጽ ሞኪሮ እየ ነይረ እየ። ኣስሚርካ ክስመረሉ ዝግባእ ሓደ ነገር ኸዚ ህዝብና ከም ተጋሩ ኣብታ ሕዚ ሰዓት ንብፅሐሉ እዩ። ዝተምሃረ ብትምህርቱ፣ ተቃዋሚ ዝኾነ ብተቃዋምነቱ፣ መንግስታዊ ኣካል ዝኾነ ደሞ ብታልተሃውን ሓላፍነት እቲ ህዝቢ እዚ ላብ ንቡር ንመልሶ። ህዝቢ እውን ክሰርሕ ኣለዎ። ኣብ ልዕሊ ህወሓት ዝፈፀሞ ነገር የለ እቲ ህዝቢ እዚ ሕዚ። ዝተሃወካ ግዝያዊ ምምሕዳርካ ምረፅ ይልበሃል ኣሎ። ግዝያዊ ምምሕዳሩ ይመርፅ። ተጠቐሚ ይልበሃል ኣሎ። ጥሜት ተሃልዩ ሕማማት እኒአው እዮም። ካልኦት ነገራት ክህሉ እዩ፣ ዝርፍያ ክህሉ እዩ፣ ዘይሕጋዊ ስራሕትታት ክፋጠኑ ይኽእሉ እዮም። ስለዚ እዚኦም ተረባሒ ይልበሃል ኣሎ። ብቶም ግዝያዊ ምምሕዳራት ገይሩ ምስቱ ግዝያዊ መንግስቲ ተሓባቢሩ መራሕቱ መሪፁ፣ ኦልሞስት መቐለ እኳ ተወዲኡ እዩ። ኣብ ካሊእ ወረዳታት እውን ልክዕ ከም ናይ መቐለ ተመክሮ ወሲዱ ብዙሓት ስራሕቲ ክሰርሕ ኣለዎ። ናይ ፀጥቱ ፖሊሳት እውን ይምለስ ኣለዉ። ሃም ዘለና ሓበሬታ ሸውዓተን ክፍለ ከተማታት ናይ ፖሊስ ስራሕቲ ግልጋሎት ምሃብ ጀሚረን እኒዋ። ስለዚ እዚ ነገር እዚ ብሙሉእነት ክሰርሕ እኒዎ። ተጠቐም ይልበሃል ኣሎ፣ ክጥቀም ኣለዎ። ምስ ህወሓት ተዋጋእ ወይ ሓደ ነገር ፍጠር ዝተባሃለ ነገር የለይ። ሕዚ ተረባሕ ግዝያዊ ሰላምካ ሓሊ። እቲ ግዝያዊ ስግግር መንግስቲ እቲ ዴፓ ይኹን ዓረና ይኹን ብልፅግና ይኹን ዋላ ህወሓት እውን ይኹን ፅቡቃት ኣመላኽታ ህዝቢ እውን ንህዝቢ ዝሓልዩ ህወሓታውያን እንተሃልዮም ካብ ለይኮን ስራሕ ክሰርሑ፣ ካብ ናብ ህዝቢ ኢንፎርሜሽን ለይኮን ኢንፎርሜሽን እናሃብካ ህዝቢ ተደናግሮ፣ ሰላማዊ ህይወቱ ከይመርሕ ካብ ተጫንቆ፣ ምስቱ ስግግር መንግስቲ ተሓባቢርካ ሰሪሕካ ህዝብኻ ናብ ንቡር ምምላስ፣ እዚ እውን ናይ ፊደል ዝቆፀረ ወይ ደሞ ናይ ለባም ሰብ ስራሕ ይኸውን ማለት እዩ። ብጣዕሚ ዝገርም፣ ህወሓት ካብ ዝሰርሐቶ ነገር ሓደ ርእሲ ለይምልማዕ እዩ። ርእሲ ትግራዋይ የለምዐይ። የለምዐይ ትለካ ተለኹ ኣብ ሓደ ፓርቲ ብቻ፣ ኣብ ሓደ ኣይዲዮሎጂ ብቻ ተፀሚቑካ ልክዕ ካብ እግዚኣብሔር ንላዕሊ 30 ዓመት ምስቱና በረኻ ደሚርካ 50 ዓመት ስብኸት እዩ ተኻይዱ ናይ ህወሓት። ብለይ ህወሓት ዓዲ የላይ። ህወሓት ሓቀኛ እያ። ህወሓት ከምዚ እያ። ህወሓት ንህዝቢ ትግራይ ብዘይ ኣነ እንታይ ደኣ ኮይኑ ለይጠፍእ ኸዚ ህዝቢ ትግራይ? እንታይ ኮይኑ ለይፈልስ ነብር ኣሎ፣ ህዝቢ ትግራይ ይንቀሳቐስ ኣሎ። እንታይ ኮይኑ ደኣ ለይፈልስ? ኣነ እየ ዝፈልጠልካ ናበልካ። ብዘይ ኣነ የለኻይ። ስለዚ ብጣዕሚ ዝገርም መሰረተ ልምዓት ለይምስርሖም ወይ መሰረተ ልምዓት ምብልሻዮም ይኾን ከ ኣነ ልናደድ። ሕዚ ርእሲ ሰብ ኣበላሽዮም ምኻዶም ህወሓት ርእሲ ዜጋታት እዮም ኣበላሽዮም። ስፔሻሊ ርእሲ ትግራዋይ ብጣዕሚ እዮም ኣበላሽዮም ከይዶም። ሕዚ ቃልሲ ከድልየና እዩ። ቃልስና ሕዚ ብረታዊ ቃልሲ ተወዲኡ ኣሎ። ሕዚ እንታይ ዓይነት ቃልሲ የድልየና እኒኦ? ናይ ርእሲ ቃልሲ እዩ። ርእሲ ናይ ምቕያር ቃልሲ እዩ ዘድልየና። እዚ ማንም ትግራዋይ እዩ እዚ ክረባረብ ዝግብኦ። ህወሓት ጥራሕ ኣይኮን፣ ህወሓት ንባዕላ እውን ተድሕን ኣይከኣለት፣ እንኳን ንህዝቢ ትግራይ ተድሕን። ህወሓት ንባዕላ ብቻ እያ ትርባሕ። ንባዕላ ንቤተሰባ፣ ንዓሌተ ዘመዳ፣ ንመውስኣ፣ ብደቂ ርዋነት፣ ንደቂ ርዋ ብቻ እያ ትኣምን፣ ወይ ደቂ ገረባ። ስለዚ ሕዚ እውን ብለይሳቶም ሓደ ሓደ ግዜ ዓይወና ክባል ኾን ምናልባት፣ ወይም ደሞ ስኽፍታ ኣሻዓ ከይዶም ምስ ኣሻዓ ከምዚ ንገብር ገለ ከምኡ ኢለ ይግምት እምበይ፣ ህወሓት ደም ትግራዋይ መጢጣ ዝጨረሰት፣ ሕዚ እውን እስካ ትመጽእ እያ ኢልካ ብተስፋ ትጽበ ተኾይንካ፣ ካብ ርሓምሓም ምውቃዕ እዩ። ስለዚ ህወሓታውያን በምንም ተኣምር ንትግራዋይ መማረፂ ፓርቲ እውን ክኾነ ይኽእሉ እዩ ንቐጻሊ። ተተጠቒሞምሉ እቲ ርእሶም ግን ጸጽቡቕ ላሰርሑ ንህዝቢ፣ ጸጽቡቕ እቶም ለለው ተረፈ መረፍ ናያቶም ጸጽቡቑ ነዚ ተናሲሖም በቲ ዘለዎም ሞያ፣ ሞያ ተሃልይዎም፣ ሞያ ለለዎም እኳ ብዙሕ ኣይህልው፣ ሞያ ተሃልይዎም ግን ብዛ ሞያኦም ንዓዶም ተለገልግሉ እምበይ፣ ኣብዚ ዘሎ ናይ ስግግር መንግስቲ እናተቸትኻ፣ ገዛእ ፓርቲ እናቸተትኻ፣ ሕዚ ኸ ላበይ እዩ ክሰድዎ ደልዮም እቲ ህዝቢ? ስለዚ ይርአ፣ 30 ዓመት ርእይዎም እዩ። ኣብ ህንፀት ዲሞክራሲ ዜሮ እዮም። ብዜሮ ዝርባሕ ስራሕ እዮም ሰሪሖም። ፎቕ ጠጠው ምባል ይኾነይ፣ ፅርግያ ምስራሕ ጥራሕ ኣይኮነይ። ዝሰርሕዎ ነገር እውን ብዙሕ የለ እዮም ዝፀንሕዎ። ግን እቲ ዝተሰርሐ እውን የከሓድናየ። ርእሲ እቲ ክለምዕ ዝግብኦ። ርእሲ የልምዑ። ርእሲ ትግራዋይ ተጫዊቶምዎ እዮም። ስለዚ ነዚኦም ንናፍቕ ሓይሊ ተሃልዩ፣ ናቆዘመ እዩ ክነብር። ድሕሪ ሕዚ ህወሓት መሊሶም ክመፁ እዮም ልብል ብተኣምር ክኾነ ይኽእል እዩ። ስለዚ እዚ ዝመስል ህዝቢ ትግራይ ህወሓት ድሕሪ ሕዚ ተፈላለዮም ኣለዉ። ህወሓት ብዙሕ ርኢና እዩ ኣይና፣ ብዙሕ ታእስምታት በቃ ፈትሽና ኢና። ስለ ህወሓት ኣነ ንህዝቢ ትግራይ ክነግሮ ይደሊ፣ ህዝቢ ትግራይ ባዕሉ ብሰፊሑ ይፈልጣ እዩ። ሕዚ ግን ትልሎ ከስግግር መንግስቲ ኢና እኒአናዮ። ብድሕሪኡ ምርጫ ክግበር እዩ። ተስዒሩ ትዴፓ ክስዕር እዩ ወይ ዓረና ክስዕር እዩ ወይ ብልፅግና ክስዕር እዩ። ንህዝቢ ትግራይ ኢና ንሓድገሉ እዚ። ከም ስራሕና ክዕቅነና እዩ። ሕዚ ጥጡሕ ባይታ ክፍጠረልና እዩ። ኣሕና ዓረናውያን እንድሕር ሰሪሕና፣ ትዴፓ እንድሕር ሰሪሖም፣ ብልፅግና እውን ብነፃነት ተሰሪሑ፣ እዚ ባይታ እዚ እንድሕር ተፈጢሩልና፣ እዚ እኮ እዩ ረብሓ ህዝቢ ትግራይ። ድሓር እዩ ትንመፅእ ነገራት ድሓር እዩ ክመፅእ። መሰረተ ልምዓት ተሓቲትካ ድሓር እዩ ክመፅእ ዝኽእል። ድሕሪ ምሕታት እዩ ዝኾነ ነገር ክምለስ ዝኽእል። ስለዚ ህዝቢ ትግራይ ብርግጠኝነት ድሕሪ ሕዚ ትረብሓ እዩ። ብለይ ምንም ጥርጥር ምትላል የብሉ፣ ንሕሸት ፕሮፓጋንዳ የብሉ፣ መፀለምታ የብሉ። ድሕሪ ሕዚ ፅሩይ ፅሩይ ኣብ መሬት ኣሎ፣ ተሓታትነት ኣሎ፣ ስራሕ ክስራሕ ስለ ዝኾነ፣ ህዝቢ ትግራይ ተጠቃሚ እዩ ኢለ እየ ዝኣምን። እቲ ናይ ቅድሚ ሕዚ ዝነበረ መረፃታት ናይ ድራማ መረፃ እዩ፣ ኣርቲፊሻል እዩ። ባዕሎም እውን መስኪሮምሉ እዮም። በስቢስና እውን ኢሎም እዮም እኮ። እንታይ ኢና እሞ ሕና እሶም በስቢስና ላበሉ፣ ሃሚና ሕና ኣድሪቕና ፅፉፋት ኢኹም ክንብሎም ንኽእል። ስለዚ ልብስበሰ ስርዓት ንህወሓት ልናፍቕ ርእሲ ተሃልና ርእስና ክፍተሽ ይግባእ። ጥዑይ ጥዕና ዝተላበሰ ርእሲ ይኾነይ ማለት እዩ። ስለዚ ህዝቢ ትግራይ ድሕሪ ሕዚ ተረባሒ ክኸውን እዩ ኢለ ኣርጊፀ ክናገር እየ ዝደሊ።